ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ፣ ጸሓፊ ፊሎ ወዲ ባርጁ፣ ትረኻ ሃብቶም ሓጎስ። ሓሙሻይ ክፋል። ካብ ዝሓለፈ፣ መድሃኔ ሰናይት ንኸይትሰምዖ ንደገ ወጺኡ፣ ናብቶም መሳርሕቱ ሊብያውያን ብዛዕባ ፍናን ክሓትት ከም ዝደወለሎም፣ እቶም ናይ ሊብያ ድማ ናብ ገምገም ባሕሪ ከም ዘፋነውዎ ንመድሃኔ ምስ ነገርዎ፣ መድሃኔ በቲ ኣጋጣሚ ከም ዝሓረቐ፣ ሰናይት ድማ ከም ፍታሕ ሓሲባቶ፣ መድሃኔ ንሓማም ነብሱ ክሕጸብ ምስ ኣተወ፣ ኣብ ገዛ ገዲፋቶ ሃዲማ ከም ዝወጸት ሰሚዕና ነይርና። ፍናን ኣብ ገምገም ባሕሪ ካብታ ብጾቱ ዝኸዱላ ቀዳመይቲ ጃልባ ንበይኑ ከም ዝተረፈ እሞ፣ እታ ገዲፋቶ ዝኸደት ጃልባ ድማ ከም ዝጠሓለት፣ እንተኾነ ግን ቁሩብ ሳምንታት ተጸብዩ ምስ ሓደሽቲ ብጾቱ ጃልባ ተሰቒሎም ፍርቂ መንገዲ ምስ በጽሑ፣ ብማዕዶ መብራህቲ ወሊዓ ዓባይ መርከብ ናብኦም ገጻ ትመጽእ ከም ዝረኣዩ ሰሚዕና ነይርና። እንሆ ድማ ሎማዓንቲ ሓሙሻይ ክፋል ከም ዝስዕብ ጌርና ነቕርበልኩም። ቅድሚኡ ግን ከም ኩሉ ግዜ ንብለኩም፣ ቤተሰብ ናይዚ ቻነል ንምዃን ሳብስክራይብ እንዳገበርኩም፣ ዝኾነ ቅሬታ ወይ ድማ ርእይቶን ነቐፌታን ኣብ ጸሓፍን ኣብ ተራኽን እንተሃልዩኩም ክትጽሕፉልና፣ ክትገንሑና እንዳተተምነና፣ ነዚ ቪድዮ እንተፈቲኹሞ ግን ሸር፣ ላይክ፣ ኮመንት ክትጽሕፉ እንዳተተምነና፣ ሓሙሻይ ክፋል ከም ዝስዕብ ጌርና ነቕርበልኩም። ሰናይት ናበይ ከም ትኸይድ ጠፊእዋ፣ የማን ጸጋም ቀባሕባሕ እንዳበለት፣ ብኸመይ ካብቲ ገዛውቲ ካብ መድሃኔ ይርሕቕ እያ ትብል ነይራ። ንጽርግያ ወጺኣ ድማ እንታይነቱ ዘይትፈልጦ ብሽም በዓል ራክሻ ሪኣ፣ "ራክሻ ተማልእኒ እባ" በለቶ። በዓል ራክሻ ጠዋሊ ተሰቐሊ፣ "ናበይ ገጽኪ ኢኺ?" በላ። ሰናይት ናብዚ ክትብሎ ኣይትኽእልን እያ፣ ምኽንያቱ ንኻርቱም ወላ ሓንቲ ኣይትፈልጣን እያ። ግን ብሽም ከምኡ ዝኣመሰለ ሓበሻ በዓል ራክሻ ብምዃኑ ምሉእ ብምሉእ እያ ተረጋጊኣ። "ንታሕቲ ገጸየ፣ ምሳኻየ" በለቶ። ንታሕቲ ገጹ ስለ ዝኸይድ ዝነበረ መድሃኔ ንኸይሪኣ ብፍርሒ ተዋሒጣ ኣብቲ መስትያት ናይቲ ራክሻ ንድሕሪት ገጻ ቀልባሕባሕ ክትብል ዝረኣያ በዓል ራክሻ፣ "ደሓን ዲኺ ሓፍተይ?" ምስ በላ፣ ሰናይ ትገብሮ ስለ ዘይነበላ፣ በዓል ራክሻ እውን ዝበላ ኣይበላ፣ ናይ ግድን ምስኡ ክትለግብ እዩ ነይርዋ። ድፍር ኢላ እውን፣ "መን ኢኻ እሞ ሽምካ ሓወይ ናተይ?" በለቶ። በዓል ራክሻ ዝሓተታ ሕቶ ከይመለሰትሉ፣ ሕቶ ብምሕታታ እናተገረመ፣ "ሰሎሞን ይበሃል። ንምንታይ ግን ኣገዲስንኪ ሽመይ?" እንዳበላ ከሎ፣ ሰናይት ዘረባኡ ኩልፍ ኣቢላ፣ "እወ ሰሊ ሓወይ፣ ኣብ ሕማቕ ኩነታት ስለ ዘለኹ ክትተሓባበረኒ እየ ደልየ። ሕጂ ግን ከምዚ ዘለኹዎ ወላ ሓንቲ ኢለየ ክነግረካ ዘይክእል። ኩሉ ዘጋጥመኒ ከዕልለካ ግን በጃኻ ተሓባበረኒ። ኣብዚ ዓዲ ወላ ሓደ ዝፈልጦ ዘመድ ይኹን ቤተሰብ የብለይን። በጃኻ ሰሊ ሓወይ፣ ንገዛኻ ምሳኻ ውሰደኒ" ምስ በለቶ፣ ሰልየ ብኹሉ ኩነታት ሰናይት እናተገረመ፣ "እንታይ ደኣ ኣላ ኮይና እዛ ጓል?" ኢሉ ብውሽጡ እናሓሰበ፣ ንራክሻኡ ካብ መጠን ንላዕሊ ኣንሂሩ፣ ከም ንፋስ እውን እንዳተሓንበበ ኣብ ገዝኡ ጠዋሊ በጽሐ። ካንሸሎ ከፊቱ ሒዝዋ ድማ ንውሽጢ ገዝኡ ኣተወ። ኩላተን የማን ጸጋም ዝርከባ ጎረባብቱ ንሰልየ ብሕሜታ ስግኡ በሊዐን የዕጽምቱ ቁርጥሞ ቁሩብ እዩ ተሪፍወን። ምኽንያቱ ሰሎሞን በብቕያር ለይቲ ለይቲ ኣዋልድ ሒዙ እንዳመጸ ረቢሽወን ስለ ዝነበረ፣ ሕጂ ኸኣ ቀትሪ ምድሪ ብጽባቐኣ ማርያም ትመስል ጎርዞ ሒዙ ክኣቱ ምስ ረኣዮ፣ ናይ ግድን እየን ክሓምዮ። ጸገማታ ከይፈለጣ ንሰናይት እውን ብሕሜታ ወላ ሓንቲ ኣይገደፋላን። ከምዚ እንዳበላ፣ "ኣታ ክንደይ ዲኣ ኸትጽብቕ እያ? ኣይትጸብቕ እዚኣስ። እዚ ኩሉ ምስ ብዙሓት ኣዋልድ ዝብዕልግስ ኣይትፈልጦን ድያ ኮይና?" ምስ በለት ሓንቲ ትቕብል ኣቢላ፣ "ኣንተ ንሳስ ካብኣተን እያ ትኸውን። ነዚአን ክትወልድስ 10 ሞት ዶ ኣይኮና? ብኸማይ ኮይነን ከይደን ድሁላት" እንዳበላ ስግኦም ቁርጥምጥም ኣቢለን እየን ዝበልዓኦም ነይረን። ሰልየ ንሰናይት ኣብ ሳሎን ኮፍ ኣቢሉ፣ ጠምያ እያ ትህሉ ኢሉ ካብ ፍሪጅ ዝብላዕ ኣውጺኡ ብሓንሳብ እንዳበልዑ ከለዉ፣ እቲ ዘጋጠመ ጉዳይ በብሓደ ክሓታ ጀመረ። "ከመይ ከመይ እዚ ጉዳይ? ጉዳይኪ እስኪ የዕልልኒ፣ ከይሓባእኺ። ኣነ ኣጆኺ ከይትሰከፊ ክሕግዘኪ እየ፣ ክተሓባበረክን እየ። ኣነ ከለኹ ዝኾነ ወላ ሓደ ሰብ ዝትንክፈኪ የለን" ምስ በላ ሰናይት ኣይኣመነቶን። ምኽንያቱ ወዲ ወዲ ምዃኑ ኣይተርፎን እዩ ኢላ ድሑር ኣተሓሳስባ ሒዛ ስለ ዝነበረት ግን ክሕግዛ ኸኣ ትደሊ ነይራ። ናይ ግድን ክነግሮ ኣለኒ። ደንጊጹ እንተሓገዘኒ ሓፍቱ ትህልዎ ትኸውን ከምዚ ኸማይ ኢላ ብምሕሳብ ኩሉ በብሓደ ከተዕልሎ ጀመረት። እቲ ዘጋጠማ ጉዳይ ክትዝክሮ ከላ የዒንታ ብንብዓት ኣየዕርፋን እየን ነይረን። ክሳብ ኣነ ንምንታይ እየ ተፈጢረ? ኩሉ ግዜ ኣብ መከራ፣ መከራይሰ ይውዳእ እንድዩ እንዳበለት እያ ተስቆርቆር ብየዒንታ ንብዓት ዘረር ዘረር ከተብል ምስ ጀመረት። ሰሌ ከብዱ ምኽኣል ኣብይዎ ግምጥልጥል እንዳበሎ ካብ ጅቡኡ ንብዓት መሐንበሲ ዝኾነ ሶፍት ኣውፂኡ ሃባ። ፍናን ነታ መርከብ ተጸጊዓቶም ምስ ረኣያ ልክዕ ኢታሊ ዝኣተወ ኮይኑ ተሰምዖ። "ተመስገን ኣምላኸይ" እንዳበለ ምስጋንኡ እንዳብጽሐ ከሎ እቶም ጸዓዱ ካብታ ጀልባ በብሓደ ስሒቦም ናብታ መርከብ ሰቐልዎም። ጉዕዞ ባሕሪ ድሕሪ ሓደ መዓልቲ ዛዚሞም ዓዲ ጥልያን ምስ በጽሑ ፍናን ካብታ መርከብ ወሪዱ ብታሕጓስ ነብሱ ምቁጽጻር እንዳሰኣነ ክልተ ኣእጋሩ ዓጺፉ ተንበርኪኹ ናይ ብሰላም ዝኣተዎ ምስጋናኡ ከብጽሕ ነቶም ብድሕሪት ገዲፍዎም ዝመጸ ጸሎት ከብጽሐሎም ክዓርግ ጀመረ። ንሰማይ እንዳጠመተ ድማ "ኦ ኣምላኽ ኣቦይ፣ ስለ ኩሉ ዝገበርካለይ የመስግነካ ኣለኹ። ተመስገን ኣምላኸይ። ነቶም ብድሕረይ ኣብቲ ኣይኮነን ንፈታዊኻ ንጸላኢኻ ዘይትምነየሉ ናይ ምድረ ገሃነም እሳት ሲኦል ዝኾነት ሊብያ ብጥምየትን በቶም ጨካናት ሊብያውያንን ብኾርማጅን ካልእን እንዳተሳቐዩ ሓዲገዮም መጺአ ዘለኹ ኣሕዋተይ ጽላልካ ኣንብረሎም። ባዕልኻ ቃሕ ኢልካ ጠምተለይ ጎይታየ፣ ስለቲ ልዑል ተግባራትካን የመስግነካ ኣለኹ። ተመስገን ኣምላኸይ። ኣሜን፣ ኣሜን፣ ኣሜን" ኢሉ ጸሎቱን ምስጋናኡን ኣብጺሑ ብታሕጓስ ዝኣክል ፍሕሽው ገጹ ወኒኑ ናብ ብጾቱ ተሓወሰ። ቱርጁማን ናብቲ ኣብ ቢንዋዲድ ዝበሃል መኽዘን ዝርከብ ሰምሳር ዓብድረሕማን ደዊሉ ፍናን ኣሎን የለን ንኸረጋግጽ ምስ ደወለሉ ዓብድረሕማን "ሄሎ፣ ይሂ ዓፋ፣ ሰላም ድዩ?" "ሓቢቢ" በሎ ቱርጁማን ዓፋ። ካብ ካፖ ናይቶም ኣብ መኽዘን ዝርከቡ ሰባት ዝነበረ እንዳሓሰወ ብምሒር ማሕዮ ናይቶም ሊብያውያን ምዃኑ ድማ በብቑሩብ ናብ ቱርጁማን ምስ ማዕበለ ኣብታ ሰዓት እቲኣ ኸኣ ዋና ክኸውን እዩ ጀሚሩ ነይሩ። ከም ዋና ኮይኑ ድማ ንዓብድረሕማን ከምዚ በሎ፣ "ስምዓኒ እንዶ ዓብድረሕማን፣ እቲ ብቐዳማይ ዝሸጡልካ ንብረት ኣሎ ዶ ምሳኻ?" በሎ። ዓብድረሕማን፣ "እንታይ ኢልካኒ? እቲ ፍናን ዝበሃል ድዩ?" በሎ። ዓፋ ኣለዎ ንኽብሎ እንዳተሃንጠየ ከሎ ዓብድረሕማን፣ "ንሱ ደኣ ሽዑ እንድየ ከምቲ ንቡር ገይረ ምስ ቀጥቀጥክዎ ሕሳብ ኣውሪድለይ፣ ኣነ ኸኣ ጠዋለ ፋንየ ንገምገም ባሕሪ። ሕጂ ኸ እንታይ ደሊኻዮ ነይርካ?" ኢሉ ምስ ሓተቶ ቱርጁማን ዓፋ ብስንባደ ዓው ኢሉ፣ "ውይ፣ ኣታ እንታይ ኢኻ ትብል ዘለኻ? በል በል ቀልጥፍ ናብቲ ገምገም ባሕሪ ደዊልካ ጃልባ ስቂሎም ከየፋንዎ ክትርፍዎ ከም ዘለዎም ሓብረለይ። ኣነ መኪና ሒዘ ክመጸካ እየ" ኢሉ ነዛ ዘረባ ክልተ ነጥቢ ዘይብሉ ተረር ተረር እንዳበለ ተዛረበ። ዓብድረሕማን መሳርቕቱን መሳርሕቱን ስለ ዝኾነ ኩሉ ግዜ ድማ በሊዑ ስለ ዘብልዖ ዝነበረ ገለ ነገር ተፈጢሩ ኣሎ ማለት እዩ ምስዚ ቆልዓ እንዳበለ መልሲ ከይሃበ ቴሌፎኑ ዕጽው ኣቢሉ ናብቶም መፋነውቲ ኣብ ገምገም ባሕሪ ዝርከቡ ደወለ። ወላ ሓደ መስመር ዝነበረ ሰብ ግን ኣይረኸበን። ናይ ኩሎም ቴሌፎን ቻርጅ ወዲአን ተዓጽየን እየን ነይረን። ዓብድረሕማን ድማ መሳርሕቱ ቱርጁማን ዓፋ መኪና ሒዙ ክመጽእ እየ ስለ ዝበሎ ከይመጸ ከሎ መልሲ ንኽህቦ ተሃወኸ። ናብቶም ኣብ ገምገም ባሕሪ ዝርከቡ ሰምሰርቲ እውን ደጋጊሙ ፈተነሎም። ዝቕበሎ ምስ ሰኣነ ንበይኑ ክዛረብ ጀመረ። "እንታይ ዲኦም እዮም ደኣ ኮይኖም ኩሎም ቴሌፎኖም ዝዓጽውወን? ናይ ደሓን ዶ ይኾኑ?" ኢሉ ኣብ ሓሳብ ኣትዩ ከሎ ቱርጁማን ዓፋ መልሲ ደንጉይዎ ማይ ትመስል ሚላኖ ዝሽማ መኪና ሒዙ እንዳነጠረ ዒራ ዝዕንቅፋ የብላን ዝጽድፋ የብላን ጎልጎል ሳህራ ኮይኑሉ ብፍጥነት ከም ንፋስ እንዳተሓንበበ ንዓብድረሕማን ኣብ ዘይጠቅም ሰዓታት ደበኽ ኢሉ ኣብ ቅድሚኡ ደው በለ። ኢዱ ሰዲዱ ሰላማት ድማ ለገሰሉ። ዓብድረሕማን እንታይ እዋኑ መጺኡ ኢሉ ሰንበደ። "ይሂ ዓፋ፣ እንታይ እዋንካ ደኣ መጺእኻ? ኣይደሓንናን ዲና? እንታይ ኣሎ ድዩ ሓድሽ ነገር?" ምስ በሎ ዓፋ ህውኽ ህውኽ እንዳበለ መልሲ ክህቦ ተጸብዩ። "ደሓን እየ ዓብዳት ዓርከይ። እንታይ ኢሎምኻ? ኣሎ ዶ እቲ ሰብ?" በሎ። "እንታ ቴሌፎናቶም ተዓጽዩ ዘሎ፣ ደጋጊመ ፈቲነሎም ክኣትወለይ ኣይከኣለን። ጽናሕ እስከ ሕጂ ክፍትን" ኢሉ ናብ ክልተ ቴሌፎን ምስ ደወለ፣ እታ ሓንቲ ኣብያቶ ናብታ ሓንቲ ምስ ደወለ ጠዋሊ ኣትወትትሉ። ኣብኡ እንከለዉ ድማ ቅድሚ ዝኾነ ሰላምታ ናብ መደወሊኡ ምኽንያት ኣተወ። "ስምዓኒ፣ ስምዓኒ" ኢሉ ነዚ ዘረባ ሽምድድ ሽምድድ እንዳበለ፣ "ኣብቲ መኽዘን ፍናን ተኽሉ ኢልካ ሓቲትካ ተመለሰኒ" በሎ። ወዮ ገምገም ባሕሪ ዝርከብ መፋነዊ ዋእ ኢሉ ስንብድ በለ። "ዓብዳት መኽዘን ጥርሑ እዩ ዘሎ። ቅድሚ ሰሙን ንኹሎም ንባሕሪ ሰዲድናዮምና። ምሳና ወላ ሓደ ሰብ የብልናን ሕጂ" ምስ በሎ ተርጁማን ዓፋ የለን እትብል ዘረባ ካብታ ስፒከር ዓው ኢላ ዝነበረት ቴለፎን ምስ ሰምዐ ነብሱ ብሕርቃን ቅዝዝ ኢሉ ተረፈ። ንኽረኽቦ ጸደፍደፍ መበሊኡ ወላ ሓንቲ ኣይፈልጥን እዩ ነይሩ። ጥራይ ገለ ነገር ኣሎ፣ ማእሙና ገንዘብ ቃጥባይ እንሂልዋ ኢሉ ባዕሉ ዝሓሰቦ ሓሳብ ሒዙ፣ ሓሳቡ ዘይሰመረሉ ድማ ሕርር ኢሉ ኣብ ዘሎ ጠጠው በለ። እንታይ ኮይኑ ኢሉ ዓብድራሕማን ብትርጁማን ዓፋ እንዳተገረመ፣ "ደሓን ዲኻ ዓርከኒ? እንታይ ኣሎ ድዩ ሓድሽ ነገር? ክንድዚ ትሓርቕ ደኣ?" ምስ በሎ፣ "ኣታ ዓብዳት ዓርከይ፣ እቲ ካብ ሸገረኣብ ካብ ካርቱም ዝህበና ሰብ መሳርሕትና ትፈልጦ እንዲኻ? በቲ ንሶም ዝፈልጥዎ ሽም ንማንጎ እንዲኻ?" በሎ። ዓፋ፣ "እወ፣ ንሱ እንታይ ይብል ኣሎ መሲልካ? ግድን ኣድልዩኒ ኣሎ። ወላ ገንዘብ የውርድ ከይትሰድዎ ሓዙለይ ኢሉ ደዊልለይ። ብኸምኡ እየ ስራሐይ ገዲፈ ጸደፍደፍ እንዳበልኩ መጺኤካ። ሕጂ እንታይ ክብሎ ወላ ጠፊኡኒ እኳ።" "ዋእ ዓርከተይ፣ እንታይ ክትብሎ ደኣ? ከይዱ እዩ ኢታሊ ኣትዩ ትብሎ? እሞ ካብ ኢታሊ ዶ ከተምጽኣሉ ኮይንካ?" ምስ በሎ ዓፋ ናይ ሕርቃን ክመስል፣ "ባዕሉ ይፈልጥ ይኣኽ" ናብ መድሃኔ ደወለሉ። ሰናይት ነቲ ሰፍቱ ትቕብል ኣቢላ፣ "የቐንየለይ ሰሌ ሓወይ" በለቶ። ሰሌ ውሽጡ ገለ ነገር እንዳተሰምዖ፣ ናይ ድንጋጸ ድዩ ወላስ ካልእ ኣይርድኦን እዩ ነይሩ። "ኖ ሰኒ ሓፍተይ፣ ገንዘብኪ ከምኡ እባ ኣይትበልኒ" በላ። "እሺ ሰሌ ሓወይ፣ ክትምስገን ዝግብኣካ ሰብ ኢኻ፣ ግን" ኢላ ናይታ ንእሽተይ ነገር ጽቡቕ ዝገበረላ ብሓንሳብ እያ ኣብ ልዕሊኡ ምሉእ ብምሉእ እምነት ክተሕድር ጀሚራ። ሰልየ፣ "ተረጋግኢ ኣጆኺ" ኢሉ እቲ ዘድልያ ናይ ነገር ጓል ነገር ካብ ድኳን ከይዱ የድልያ ኢሉ ዝሓሰቦ ገዛዚኡ ኣምጸላ። ራክሽኡ ሒዙ ምሽዋር እንተረኸበ ናብ ሻርዕ ወጺኡ ኮለል ክብል ጀመረ። ኮለል እንዳበለ ከሎ ካብተን ምሸት ምሸት ንገዝኡ እንዳመጻ ስምዒቱ ዘርውየለን ዝነበራ ሓንቲ ካብአን ብማዕዶ "ሰልየ" ኢላ ክትጽውዖ ምስ ሰምዓ ራክሽኡ ናብኣ ኣቕኒዑ ቅርብ በላ። ወያ ልማደኛ ጎርዞ፣ "ይሄታ እንታይ ደኣ ክንድዚ ምጥፋእ? ጸሊእኻና ዲኻ? ወላስ ካባና ዝበልጻ ኢኻ ረኺብካ? ኣቃይሕካ ምሽ?" ምስ በለቶ ሰልየ በቲ ለማጭ ነዋልድ ኢሉ ዝተዓደለ መልሓሱ ገይሩ ከእምናን ከረጋግኣን ጀመረ። "ኖ ኖ ኖ ምቅርቲ፣ ንዓኺ ዝበልጻ እሞ የለዋን። የግዳ ሽውያ ዝምሽዋር ንእሽቶ ስራሕ ጽዕቕ ኢላትኒ ቀንያ፣ ብኸምኡ እየ ጠፊኤ ዝያዳይ። በየን በየን ምስ ጸናሕኪ ኢኺ ደኣ?" ኢሉ ኣረጋግእ ኣቢሉ ሕቶ ሓተታ። "ብገዛ እየ ጸኒሐ ሰልየ ሽኮር። ሕጂ ደስ ኢሉኒ ከሎ ናብ ደስ ዝበለካ ቦታ ውሰደኒ፣ ምሳኻ ክኸይድ እየ" በለቶ። ሰልየ ንዕኡ እውን ደስ ኢላቶ ነይራ እያ። ግን ናበይ እዩ ክወስዳ? ንገዝኡ ከይወስዳ ጓል ሰብ እዩ ኣቐሚጡሉ ዘሎ። ስጋእ መጋእ ምስ በለ እታ ጓል፣ "ኢዳ ስቕ ኢልካ ሰሊተይ" ምስ በለቶ ሰልየ፣ "ኖ ደሓን እየ መቐረተይ፣ ሕጂ ግን በዚ ምሽዋር ይጽበየኒ ኣለዉ" ኢልዋ። ኣብ ሻርዕ እሞ ኸኣ ኣብ ሱዳን ሓራም ምዃኑ፣ ከምኡ ክትገብር ሱዳናውያን እንተሪኦምኻ ከም ዘይገድፉኻ እናፈለጠ ኣብ ከንፈራ ስዒሙ ካልኣይ ግዜ ክጥቀመላ ስለ ዝደለየ፣ "ቻው ጽብቕተይ፣ ክደውለልኪ እየ" ኢሉ ገዲፍዋ ኸደ። ወያ ጓል ከንፈር ሰሎሞን እምብዛ ስለ ትሃርፎ ዝነበረት ምስ ሰዓማ ኣብ ካልእ ዓለም እያ ኣንሳፊፋ ነይራ። ንእሽቶ ከይረሓቐ እውን ቴሌፎን ኣውጺኡ ደጋጊሙ ደውለላ። ናይ ሰልየ ቴሌፎን ግን ቻርጅ ክትመልእ ኣብ ገዛ እያ ነይራ። ሰናይት ብዘይ ዕረፍቲ ብዙሕ ግዜ ተደጋጋሚ ክትድውል ምስ ረኣየት መን ምዃኑ ከይፈለጠት ኣብ ቻርጅ ገዲፍዋ ኣሎ ክትብሎም ኢላ ቴሌፎን ኣልዒላ "ሄሎ" ምስ በለታ፣ ሻድሻይ ክፋል ይቕጽል። ቅድሚኡ ግን ከም ኩሉ ግዜ ንብለኩም ፕሊስ ነዚ ቪድዮ ላይክ እንዳሃብኩም ነዚ ቻነል ሳብስክራይብ ጌርኩም ክተዕብይዎ እንዳተተምነና፣ ኣብ ጸሓፍን ተራኽን ዝኾነ ቅሬታ ዘለኩም ኣብ ቦታ ኮመንት ግደፉልና። ሰናይ ቅንያት።